ጥፋት ወሰደው። ዮናስ እንታይ ነበረ? ነብይና እግዚአብሔር ነብይ ነበረ። ታዲያ የዋህ ነበረ። የዋህ ስለሆነ ከአብይነቱ ዝተልዓለ እግዚአብሔር አምላክ እንታይ አዘዘው? ሂድና ናይ ነነዌ ሰባት ምኸሮም፣ አስተምህሮም፣ ስበኮም ካብ ሕጊ ወፂኦም እዮም፣ ሕጊ እግዚአብሔር ጥሒሶም እዮም፣ አምልኮተ እግዚአብሔር ገዲፎም አምልኮ ጣዖት እንዳምልኹ እዮም፣ ምስ እግዚአብሔር ተጻልዮም ካባይ ርሒቆም ኣለዉ እሞ ከይድካ ምኸሮም፣ ከይድካ አስበኮም፣ ከይድካ አስተምህሮም፣ ከይድካ መልሶም። እግዚአብሔር አምላክ ማንኩም ወሎም ዮናስ የዋህ ስለሆነ ክልተ ነገር ኣብ ልቡ አቀመጠ። ክልተ ነገር ሓሰበ። ሓደ እንታይ ሓሰበ? ናይ ነነዌ ሰባት ክፉኣት እዮም፣ ጨካናት እዮም፣ ብቐሊሉ ኣይውለሱን፣ ካብ እግዚአብሔር ሕጊ ወፂኦም እዮም፣ ጣዖት እዮም ዘምልኹ። ሕጂ ተመሊሶም እግዚአብሔር ከምልኾ ይኽእሉን በለ። ታዲያ ሰቢኸዮም ተዘይተመሊሶም፣ ነጊረዮም ተዘይሰሚዖምኒ፣ ገሲጸዮም ተዘይተመሊሶም ነቢይ ሐሰት ክበሃል እየ፣ ትተናገርክዎ ኾንቱ እዩ፣ ናይ ሓሶት ነቢይ እዩ ክበሃል እየ በለ። እዚ ነገር እዚ ኣብ ልቡ ኣቐመጠ ነቢዩ ዮናስ። ካልኣይ ደሞ እዚ ኣብ ልቡ ኣቐመጠ። ካልኣይ ደሞ እግዚአብሔር መሓሪ እዩ፣ ምስ ሰበኽክዎም፣ ምስ ነገርክዎም፣ ምስ ገሰጽክዎም እንድሕር ተመሊሶም ሕይውን ነቢይ ሐሰት ክበሃል እየ፣ እግዚአብሔር ይቅር እንድሕር ኢልዎም ብሕይወት እንድሕር ነይሮም ትኸውርዶ ኢሉ ነበረ እሳት ዘጥፍእ ሃገር ዘጥፍእ ንዓኣቶም ዘጥፍእ እግዚአብሔር እንድሕር ይቅር ኢልዎም እንድሕር መሊስዎ ሕይውን ነቢይ ሐሰት ክበሃል እየ በለና እግዚአብሔር። ሕይውን ዮናስ ተስእ እናና ነነዌ ሰባትኪ ተስእ ጥፍኣቶም በዚሕ ኣሎ። ድሓር ዮናስ እንታይ ገበረ? የዋህ ስለ ዝኾነ ካብቲ ዓዱ ተላዒሉ ናበይ ከደ? ናብ ተርሴስ ዝበሃል ዓዲ ክኸይድ መንገዲ ጀመረ። ካብ ዓዱ ናብ ኢዮጴ ዝበሃል ወረደ። ታዲያ እንታይ ረኸበ? መርከብ እንዳቀዘፈ ህይወት ዝመርሕ ክፍሊት እንዳኽፈለ ዝነብር ሰብ ረኸበና። ድሕሪ ዮናስ ምስቲ መርከብ ምስኡ ተስማዕሚዑ ገንዘብ ክበካ እየና አሻግረኒ ካብ ዝባሕር በሎ። አሻግረኒ ናብ ተርሴስ ዓዲ ክኸድ እየ አሻግረኒ በሎ። ብገንዘብ ተስማዕሙ። ካብ እግዚአብሔር ምኽዋል ይከኣል ድዩ? ኣይከኣልን። ካብ እግዚአብሔር ምኽዋል እግዚአብሔር ኣብ ውሽጢ ልብናና ዘሎ ዝርኢ ቀዲምና ከይሓሰብናዮ ከይተናገርናዮ ንናገሮ ዝፈልጥ እግዚአብሔር እዩ። ነቢየ እግዚአብሔር ዳዊት እንታይ በለ? አይቴነ አሃጉር መንፈስከ ወአይቴነ እጎይም ቅድመ ገጽከ እመኒ አረግኩ ውስተ ሰማይ ህየኒ አንተ ወእመኒ ወረድኩ ውስተ ቀላይ ህየኒ ሃሎከ። ካብ ቅድሜኻ ናበይ ክኸይድ ካብ ፊትካ ናበይ ክጠፍእ ናብ ሰማይ እኳ ክወፅእ እንተሓሰብኩ ኣብኡ ንስኻ ኣለኻ ኢኻ። ናብ ምድሪ ደሞ ቆፊረ መሬት ኩዒተ እኳ ናብኡ ተኣተው ኣብኡ ንስኻ ኣለኻ ኢኻ። ንስኻ ዘይብሉ ቦታ የለን። ነቢየ እግዚአብሔር ቅዱስ ዳዊት በመዝሙር 138 ቁጥሪ 7 ረእይዎ ንስኻ ዘይብሉ ቦታ የለን በለ። የዋሃው ዮናስ ግን እግዚአብሔር ኣብ ቅድሚኡ ስለ ዝረኸበኒ እዩ ዝጭቅጭቐኒ ዘሎ በለ። የዋህ ስለ ዝኾነ ካብ ቅድሚኡ ዘወርክ በለ። እግዚአብሔር ዘይብሉ ቦታ የለን። ካብ ቅድሚኡ ዘወር ተወልኩ እዩ ዝሕሸኒ በለ። ቀዲሞ ኣቦና ኣዳምን እኮ ቅድሚ ዕፀ በለስ ምውልዑ ልብሱ ናይ መንፈስ ቅዱስ ልብሲ ነበረ።
መንፈስ ቅዱስ ለዊሱ ይንቀሳቀሳው ገነት ነበረ ነገር ግን እጸበለስ ምስበልዕ ለውሱ መስተገፈፈ ዕራቆቱ ምስወፀ ናብ ጫካ ሆይዲ ተደበቀ ኣብ ጫካ ሆይዲ ተደብቁ ዓብይ ቆጽሊ ግልድም ሕፍረት ሰውነቱ ሸፈነ እግዚአብሔር አዳም ወይንኻ ብሎ ዕራቆተይ ሙኻነይ ምስሬኹ ካባኻ ተደቢቀ ኣብ ጫካ ለሆላዳ ካብ እግዚአብሔር ምድባቕ አይካል ካብ እግዚአብሔር ምርሓቕ አይካል የዋው ዮናስ ግን ኣብ ቅድሚኡ ስለዘለኹ እዩ ዝጨጭቀኒ ዘሎ ተስናም ነው የኺድ ዝብለኒ ዘሎ ኢሉ ናብ ተርሴስ ዓዲ ክኹብል ጀመረ ካብ ይውህን ወተልዓለይ የዋህ ስለዝኾነ ድሓር መርከብ ዝቐዝፍ ሰብ ምትረኸበ ዋጋ ኢሉ መንገዲ ጀመረ ታዲያ ኣብቲ መርከብ ኣትዩ ግን ዮናስ የዋሁ ኣብ ካልኣይ ክፍሊ ኣትዩ ለጥ በለ ደቀሰ ምስ ደቀሰ ዝመርከብ ዝቐዝፍ ሰብ ኣብ ውሽጢ ባሕሪ ምስ በፅሑ እግዚአብሔር ሁሉ ዝእዘዘሉ ኣምላኽ ነፋሳትን ዝእዝዝ ባሕርታት ዝእዝዝ እግዚአብሔር ኩሉ ምእዛዝ ይከኣሎ እዩ ኩሉ ይእዝዝ እዩ ኣብቲ ባሕሪ ምስ በፅሑ ኣብቲ ማእኸል ባሕሪ ምስ በፅሑ ግን ንፋስ ልዕለ እግዚአብሔር ማዕበል ዋልዕለ ባሕሩ ተናወፀ መርከባ ክትግልበጥ በለት ንምንታይ ዮናስ ብይውህነኡ ምኽንያት ካብ እግዚአብሔር ክኩብልል ስለዝኸደ እግዚአብሔር ደሞ ኩሉ ኸኣለ ከም ምዃኑ ሓይሉ ክርአዮ ጀመረ ድሓር መርከባ ተናወፀት ክትግልበጥ በለት ተገልቢጣ ናብቲ ባሕሪ ክትሰጥም በለት እዞም እውን ይኸው እዞም ዝተሳበሩ ዮናስ የዋሁ ደቂስ እዩን የለ ጥሉ እንቅልፎ ድቃስ ወሲድዎ ታዲያ እዞም ሰባት ጸሎት ጀመሩ እግዚአብሔር አምላክ ሆይ ማዕበሉ ጸጥ ተብል አምላክ ነፋሳቱም ትእዝዝ አምላክ ባሕሩም ትእዝዝ አምላክ ኩሉ ዝእዘዘልካ አምላክ ዚ ነፋስ ጸጥ ብለናና በሰላም ክንከይድ ኢለው ጸሎት ጀመሩ ንሱ ግን ይሪአን ዘሎ የዋሁ ነገር ግን ቦ ምኽንያት እዩ ተማይበል ተልዓይሉ ዝኒየ ግን ዮናስ ምኽንያት እዩ ድሕሪኡ ባለ መርከቡ መርከባ ናብ ጫፍ ከውፃት ተቃለሰ ተተኻራኸረ ኾነለይ ካለ እግዚአብሔር ከምህሮ ዝደልየ ነገር ኣሎ ዮናስ ካብቲ ዝሓሰቦ ክምልሶ ዝሓሰቦ ነገር ስለዘሎ ድሕሪኡ ግን ጸሎቶም ምስ ወዱ ናብ ዮናስ ዘወር ኢሎም ተረዩ ለጥ ኢሉ ደቂሱ እንታይ በልዎ አንተ ሓውና በልዎ አንተ ሓውና ንሕና ዓቕልና ፀይቡና ንሕና ጨሊቁና ናብቲ ባሕሪ ክንሰጥም ኢልና ዓይና ብፍርሓት ተዋሒጥና ንፋስ ኣውሎ ተላዓይሉ ከገልብጠና ደልዩ መርከባ ክገልብጣ ደልዩ ንስኻ ግን ምንም ዘይመሰለካ ለጥ ኢልካ ደቂስካ እንታይ ኢኻ ሰብካ ካበይ ከመፂኻ በሉ መጀመርያ ከሳፍርዎ ተለው ዘይጠየቕዎ ጥያቄ ርኢኹም ሕጂ ናብ ጥያቄያተው ካበይ ኢኻ መፂኻ ወዲ መንከ ኢኻ ኣበይ ዓድኻ እምነትካ እንታይ እዩ ስራሕካ እንታይ እዩ እንታይ ኢኻ ትሰርሕ ኢሎም ክጥይቁ ጀመሩ ታዲያ ዮናስ እንታይ ብሎ ኣነ ዕብራዊ እየ ባይ ምኽንያት ዝማዕበል እዚ መፂኔ ባይ ምኽንያት እዩ ክንግልበጢልና ዝኒአና ካብ እግዚአብሔር ኮብሊለ እየ መፅኤ እምነተይ ግን እግዚአብሔር እየ ዘምልኽ በለ ናይ እግዚአብሔር ተላላኺ እየ ነገር ግን ሕጂ ግን እግዚአብሔር ኣብ ቅድሚቱ ስለዝረኸበኒ ናብ ነነዌ ዓዲ ኺድ እንዳበለ ብዙሕ ጊዜ ስለተናገረኒ ክኹብልል ኢለ እየ እና በኣይ ምኽንያት እዩ ዝማዕበል መፂን ይበለ በኣይ ምኽንያት ስለዝኾነ ኣውፂኹም ኣልዒልኩም ደሩ ይበለ መጀመርያ ግን ኣቑሑ ዝበዝሓ መሲልዎ እታ መርከብ
عفت مركب تسعنا قربان وندالعلنا عفت بحر درو يميو نجر كنت قحي هنا نشكر زلو أبي يوناس يشكر زلو يوناس كابك زيابير سلزهم لله كابك زيابير مخبلان تايزا أكل قدات كم زولي كرداي قبلنا نجر كن يوقعو يوناس يوقع سلزونه بخفات كابك زيابير زهم لله واقعوز خفايو بيوهنا تخوينكن እግዚአብሔር መሐሪ ቅርብ ለአምላክ ይዩ ታዳ ዮናስ ኮሚኑ ምስነገረው ታይገወሩ እንግዲያው ዳረይና ዳሰማዕና ከማና ሰቢኻ ከመገርናው ዘሐረ ደርሚና ካነኸይድ እስከ ክንከራኸር ኢሎም እንደገና እታ መርከብ ናብ ጫፍ ከውጽዋ ናብ ደረቕ መሬት ከውጽዋ ተቃለሱ ተኸራኸሩ ነገርግን እግዚአብሔር ሕይውን ትማይበል ካብት ዝነበረው አበርትዖ ክትግልበጥ በለታ መርከብ ድሕሪዮ መፍትሕ ምስአሉ ታይገውሩ እንግዲያው ንዓኻም ብቐጥታን ስኻ ስለ ዝበልካና ይንፈርደካ ነገር ግን ዕፃን ዋደበሉ ሬው ዕፃን ዋደ ካባናም እግዚአብሔር በዲሉ ዝኸብለለም ክህሉ ይኽእል እዩ ንስኻ ብቻ ይኮንካን ካባናም ካብ እግዚአብሔር ፊት ክርሕቕ ኢሉ ዝኸብለለ ክህሉ ይኽእል እዩና ዕፃን ዋደበልዎ ዕፃ ነውፅ በልዎና ዕፃ ተዋደኦ ታዕፃ ንመን ትበጽሕ ንዮናስ ረእኹሞ እግዚአብሔር ክምልስ ተሎ እግዚአብሔር ክምር ተሎ ብምኽንያት እዩ በምኽንያት የምር ንኹላና በምኽንያት እግዚአብሔር ይመልሰና ረእኹ ድሕሪኡ ግን ታዕፃ ዮናስ ምስ በጽሐቶ እንታይ ገበሩ እዞም ሰባት እንግዲያ እግዚአብሔር አይትፍረደና ይቅር በለና ኩላና ካብ ንጠፍእ ኩላና ካብ ንሰጥእ ዮናስ እንግዲህ ዕፃ በጽሒዎሎና እግዚአብሔር ኣብ ሰማይ ተቐበሎ ኢሎም አልዒሎም ናብ ባሕር ደርበይዎ ረእኹ ንማን ንዮናስ ነቢዩ ዮናስ ታሪኳኑ ናይ ባዕሉ መጽሓፍ ኣለዎ ትንቢተ ዮናስ ምዕራፍ 4 ዝሓዘ መጽሐፍ ኣለዎ አንብቦ ደስ ይዝብል ምስቲ ህይወትና ምስቲ ዝንየ ዳነጻጽርና ንብዮተለና ብዙሕ ትምህርትና ብዙሕ ምስጢር ኢና ንረኽበሉ ምእመናን ድሓር አልዒሎም ናብቲ ባሕር ደርበይዎ ዘይጭክን እግዚአብሔር እንታይ ያዳለው ኣብቲ ባሕር እንታይ አዘጋጀወ ዓብይ ዓሳ ሰብ ዝውሕድ የዓሳ አንበሪ ብሎ ዓብይ ዓሳ ኣብኡ አዘጋጀወ ዮናስ ኣብ ከፊቱ ተቐበሎ ሃይ ተቐበሎ የዋህ ዮናስ ዓሳ አንበሪ ዓብይ ዓሳ ስሕበ ቢሉ ወሓጦ ምስ ወሓጦ ረእኹ ዮናስ የዋህ ዮናስ ኣብ ዓሳ ከብዲ ኮይኑ ጸሎት ጀመረ እግዚአብሔር አምላኸ ይበለ እማይምቅ ጸዋይኩከ እግዚኦ ስምዓኒ ቃልየ ወይጻዝነከ ቃለ ስእለትየ ነቢየ እግዚአብሔር ቅዱስ ዳዊት ከም ዝበሎ ኣብ ጫካ ሆይነ ኣብ ጉድጓድ ሆይነ ኣብ ዓሚቕ ቦታ ሆይነ ኣብ ችግር ቦታ ሆይነ ናባኻ ጸዋዓሁ ቃለ ይስማዕ እዛንካ ናብ ቃለ ይኹና ኢሉ ከምዚ ጸለየ ነቢዩ ዮናስ ደሞ ኣብ ዓሳ ከብዲ ኮይኑ ጸለየ ናብ እግዚአብሔር ጸለየ ጸሎት ኣቕረበ ኣብ ዓሳ ውሽጢ ኣብ ዓሳ ከብዲ ኮይኑ ናብ እግዚአብሔር ጸለየ ምእመናን እዚ ዘምህረና እንታይ እዩ ንሕናም ኣብ ፀበባ ኮይና ናብ እግዚአብሔር ክንጸልይ ከምዚ ግባእ እዩ ዘምህረና ኣብ ጭንቀት ውስጥ ኮይና ናብ እግዚአብሔር ከምንጽልይ ዘርደና ዘቃል እዚ ኣብ ፀበባም ኮይና ካብ እግዚአብሔር ዝፈልየን ማን እዩ ቅዱስ ጳውሎስ ከምዚ ተናገሮ ካብ ክርስቶስ ዝፈልየን መን እዩ ጭንቀት እዩ ጥሜት እዩ መከራ እዩ ዕርቃን እዩ ሕማም እዩ ካብ ክርስቶስ ዝፈልየን ማንም የለም ኢሎም ተናገሮ ኩላና ሁሉ ጊዜ ኣብ ፀበባ ጊዜ ኮይና ክንጽልይ ከም ዝግባእ እዩ ዘምህረና ነቢዩ ዮናስ ኣብ ዓሳ ከብዲ ኮይኑ ኣብ ፀበባ ቦታ ኮይኑ
ናብ እግዚአብሔር ይጽልይ ነበረ ትንቢተ ዮናስ ምዕራፍ 2 ናብ እግዚአብሔር ይጽልይ ነበረ ድሓር ግን እግዚአብሔር ደግሞ ነታ ዓብይ ዓሳ አዘዞ እንታይ በሎ ዮናስ ወሲድካ ኣብ ነነዌ ዓዲ ነነዌ አሶራውያን ዝቕመጥዋ ዝነበሩ ቦታ እያ ሎሚ ኢራቅ ተባሂላ ትጽዋዕ ዓዲ እያ ነነዌ ማለት በሰሜናዊ ኢራቅ እያ ትርከብ ነነዌ ማለት ጤግሮስ ትበሃል ባሕሪ ኣብ ወሰኑ እዩ ዝርከብ ነነዌ ማለት ታዲያ እቲ ዓሳ 3 መዓልትን 3 ለይትን ኣብ ከብዲ ዓሳ ጸኒሑ ንዝእዩ ብዘይካና ዮናስ ምልክት ካሊእ ምልክት ኣይወሃበኩም ዝበለ በዚ እዩ መሲልዎ ናይ ክርስቶስ ኣብ መቃብር ኣብ ከርሰ መቃብር 3 መዓልቲ 3 ለይቲ ምጽንሑ ብናይ ዮናስ መሲልዎ ዮናስ ደሞ ኣብ ዓሳ አንበሪ ኣብቲ ዓብይ ዓሳ 3 መዓልትን 3 ለይትን ጸኒሑ እቲ ዓሳ እግዚአብሔር አዘዞ እንታይ በሎ በል ወሲድካ ኣብ ደረቕ ቦታ ኣብ ነነዌ ዝበሃል ዓዲ ኣብቲ ጫፍ ትፍኣዮ በሎ ያው እግዚአብሔር ሁሉ ይዘዝ እማን እኮ ሃይቀሮ ይዘዝ እዮም እግዚአብሔር ሁሉ ይዘዝ በሆሳዕና ጊዜ እኮ እማን እኮ ሆሳዕና በአርያም ወድ ዳዊት ቡሩክ ይመጸለ እንዳወል እኮ እማን ከቀረ እኮ እግዚአብሔርን አመስግነው ብየው ምእመናን እግዚአብሔር ሁሉ ይዘዝ እዩ ተዓሳ ድሓር እግዚአብሔር ዘአዘዞ ዮናስ ወሲዱ አበይተፎ አፍት ዘአዘዞ ኣብ ደረቕ ቦታ ንነነዌ ቀረባ ዝኾነ ቦታ ወሲዱ ተፎ ድሓር ዮናስ ምስተተፈአ እቲ ቦታ ረአዮና እንታይ ዝበሃል ዓዲ እዩ ዝወታ ዝኢሉ ጠየቀ ካብ ሓደ ቦታ ናብ ሓደ ቦታ እንከተልና እንታይ ናንትዮ ተከባቢና ናንትዮ መጀመርያ ኣበይና ነና እንታይ ዝበሃል እዩ ከባቢ እዚ ካብዚ ቀፂሉ ዘለኸ እንታይ እዩ ዋሽንግተን ዲሲ ሜሪላንድ ቨርጂኒያ እንዳበልና ነጠቕሶ ማለት እዩ ዮናስ ደሞ እንታይ ዝበሃል ዓዲ እዩ ዝበለ ሰባት ነነዌ እዩ ዝበሃል ኢሎም ነገርዎ ለካ ኣነ ወሲሉኒ ካብ እግዚአብሔር ክኸውልል ኢለ ሓሲበ እየ ነይረ ካብ እግዚአብሔር ግን ምኹላል ኣይከኣልን ፈቃደ እግዚአብሔር ኮይኑ ኣብቲ ዝኣዘዘኒ ቦታ መፅአለኹ በለና ድሓር ኣፉ ኸፊቱ እንታይ ጀመረ ስብከት ጀመረ ንማን ንነነዌ ሰባት ናይ ነነዌ ሰባት እንታይ ዓይነት ሰባት እዮም ነይሮም ቅድም ከም ጠቐስኩልኩም ካብ እግዚአብሔር ዝወፁ ሕገ እግዚአብሔር ዝጠሓሱ አምልኮ ጣዖት ዘምልኹ አምልኮ እግዚአብሔር ገሊፎም ጣዖት ዘምልኹ ብዝሙት በመዳራት ብዘፈን ብጨፈራ ብጉይላ ኃጢአት ዝፍጽሙ ዝነበሩ ሰባት እዮም እግዚአብሔር ግን ነነዌ ከጥፋ አይደለም እግዚአብሔር ነነዌ ከጥፋ አይደለም ማን ላኸ ነው ዮናስ ታይገበረ የነነዌ ሰባት ናይ ነነዌ ሰባት እግዚአብሔር ከምዚ ይብለኩምሎ ኣብ ሳልሳይ መዓልቲ ክትጠፍ እያ ከተማ ከይጠፈት እንዳሃለወት ግን ንስኻትኩም ከይጠፋኹም ካብ ምድሪ ከይጠፋኹም እንዳሃለወ እንታይ ግበሩ በሎም ጸልዩ ጽሙ ንስሓ እተው ኃጢአትኩም አርሕቁ ናብ እግዚአብሔር ቅረቡ አምልኮ ጣዖት ግደፉ ትሰርሕዎ ሁሉ ሕማቅ ስራሕ ግደፉዎ በለ ስብከት ጀመረ ሬኹ ናይ ነነዌ ሰባት ናይ ዮናስ ድምፂ ሰሙ ምእመናን ናይ ካህናት ድምፂ ክንሰምዕ ይግባአና ናይ ቤተ ክርስቲያን ድምፂ ክንሰምዕ ይግባአና ንምንታይ ካብ ጥፋት ክንድሕን እግዚአብሔር ካብ ዝዓዘዘልን መቅሰፍቲ ክንድሕን ናይ ቤተ ክርስቲያን ድምፂ ናይ ቤተ ክርስቲያን ቃል ናይ ኣቦታትኩም ቃል ምስማዕ የድልዩ እዚና ንማሃሮ እዚ ከምረና ስለዝደለዩ እዚ ታሪክ እዚ ሁሉ ተተረኸና
نحنا عمت مولو نسبخ نسا اتو نابق زيابير كرو حاتياتكم ارحقوا سبونا دمو تقبلوا منفساو مقب تمقبوا ناي منقصة سماعات مقب تمقبوا دا طوالي نكر نقر قد تقبارا ونمقبار قد تايزا أكل إنانا تايزا أكلو من منانينا نسبه ننو يمكن ناي ننو يسبات بسلسة معاكتهم تمليسا رياض نحنا عيكونا بسلسة معاكتي عب 30 عامتنا يمكن من لس عين خيل بزح شجر على من منان قربوا نو عيقرب تايدا بحمام مستتحاسكم مستجبتكم ألقام سودكم كموت حانت ساوانت مسكريتني إغرينا أيدي مستتعمر قربي يقربون ويزاهم زينا هنا بحالي كم بحالي كرنا نوسته بيوت الدعالنا دا قوينا دا تنكساقسنا بإغرنا دا قوينا دا وصعنا دا وردنا دا حالنا قربوا إذن خمزي بلنا كم زي سمعنا أذننا ودنا مخاطب يزينا هنا سلام ناين النبي سبات قل يوناس كسوكم تلو كابز هلا يزنور شكر إخزيابير بيسات كماي إسات وريدو نتعد خطفا حاسي وزنور يوناس تولسو نسايته صلي صوموا سماي حازو مسملم تايقبرو ودياونا يوناس سبكت سميعو نقصو خيقره ناينا نوية قصع إذنبرا نقص مرح إذنبرا نقص أواج أواج بلد نايو ناس دمس زي سمعي كفرد يبلد بهيواتو خطفيو نايو ناس دمس هلانا هنسمعي قبالنا بلد نابك زيابير كن ملسي قبالنا بلد صوم صلوت كن حزي قبالنا نساقنا عطوي قبالنا كم مقصفت እግዚአብሔር ከአብዛ አዘዞ እሳት ክንድህን ይግባና በለ ንጉሱ ደሃርከ እዚ ለአዋጅ ምሳአ ወጀ አበነው የዘለው ሰባት ህብረተሰብ ወጣቱ ሽማግሌው አዛውንቱ ሰብአዩ ሰበይቱ ቆልዓ ዝጠቡ ቆልዑ እኳ ዝጠቡ ናየድዮም ጥብ ዝጠቡ ቆልዑ እንኳ ሃይቀረዩ ስዋ ይሓዙ كاو حالفهم دم انسساسات انسساس علي بلعم زنور انسساسات سلسته معلت سلسته ليتن سواي حزو صوم انسساساتم مصلى عندبته وصيهم كا مصلى هاي زي قالوا ነገር ግን ሰዓድ ኻም ብላቋረሱ ረህሙ ሰዓድ ኻም ብላቋረሱ ካብ ደንቢዮም ምጻ ተኸልከሉ ኣብ ደንቢዮም ተቀመጡ ህዝብክ ትዝነበረክ ህዝቢ ትዝነበረ ህዝብ እግዚአብሔር ግን እዳው ዘርክሑ ሐመድ ነስኒሱ ኣብ ሐመንዳን ተቀባለሉ ንጉሱ መርሐዮም ከይቀረየ ናብ እግዚአብሔር ጸሎት አቀረቡ እግዚአብሔር ጸሎቱን ሰምዐ ጸሎቱን አዳመጸ በማን ምክንያት ቢዮናስ ምክንያት ልክ እስራኤላውያን بموسى مخنيات كاو قبص قزات كم زوصو ناينا نو يسوات نمو كاب እግዚአብሔር ቁጣ بيوناس مخنيات دحالو بيوناس سبكت تملسو يوناس مسنገረው ንሳዓተው ትታዘዘ መቅሰፍት እግዚአብሔር ደግሞ መሐሪ ስለዝሆነ መሐረው اتخمزنا كما يكورد حاسيو زنبره تاختما خطفت حاسيو زنبره እግዚአብሔር ግን ታይገበረ ቀይሮና ምህረት ከበረ ምህረት አዎ ይቅርበለው ለመናን ካብዚን መሐረታይ ለሙቆ ካብነ ነው የዛዕበ የኽፋት ቆይ ፍጸም ቆይ በዘመንና በጭካኔ ሰባት ግን ቀጥ በጭካኔ ሰባት ግን እስር كنقود زين قورة نقر كويل نزي مدحاني تتايو نايو ناس ناينا نوي سبعات زمهرنا نساتهم بمتاي مغنيات كم تمرسو نحن عادمو بمتاي مغنيات كم اللس كم زقبالنا صومنا نوي نحن قويت لنا
ቤተክርስቲያን ክትእውይ ተላስቕ ኢላ አይሆነትን ነነዌ እንግዲህ አውዝ ነገር እዚህ ተፈጸመ መዓዘ ይንተልና ቅድሚ ልደተ ክርስቶስ 800 ዓመት ነው ይላለው። ቅድሚ ልደተ ክርስቶስ ዮናስ ዝነበረሉ ጊዜ ናይ ነነዌ ተግባር ተፈጸመሉ ጊዜ ቅድሚ ልደተ ክርስቶስ 800 ዓመት ካብ ልደተ ክርስቶስ ናብዚ ደግሞ 2014 ያው እዚህ ተደማሚሩ ናብ 3000 ዓመታት እዚ እዩ እንዳተተረፈ ዝነብር ዓመት ሙሉ ይትረኽ ንሕና ግን ተግባራዊ ንገብር በመና እግዚአብሔር መንፈስ ቅዱስ ነሁላና ልብና አርሐርሁ ናብ እግዚአብሔር ክንቀርብ ይፍቀደልና ታዲያ ዘብሰባት እዚያተው እግዚአብሔር ይቅረብ መስወሎም ግን ዮናስ ታይገበረ ሕይውን የዋህ ስለዝኾነ ካብቲ ከተማ ወፀና ካብቲ ከተማ ወፂኡ ኣብ ጫካ ኸይዱ ተቐመጠ ኣብኡ ክቕመጥ ጀመረ ዳስ ንእሽተይ ጎጆ ሰርሐ ዝድቅሰላ ዝሓድረላ ንእሽተይ ጎጆ ሰርሐና ድሓር ሕይውን እግዚአብሔር ካብ ቁጥዑ ክምልሶ ደልዩ ከምህሮ ደልዩ እዩ ንእሽተይ ጎጆ ሰርሑ ዮናስ እንታይ ይፅበ ዘሎ ናይ ነነዌ ከተማ ክትጠፍእ እያ ኢሉ ይፅበ ዘሎ ድሓር እግዚአብሔር መሓሪ ስለ ዝኾነ ግን እታ ከተማ ምሒርዋ እዩ ብምንታይ ምኽንያት በቲ ዝፀምዎ ፆም በቲ ዝፀለይዎ ጸሎት በቲ ዝኣተውዎ ስዋዔ በቲ ተመለስዎ ናብ እግዚአብሔር ስለተመለሱ ብፍጹም ልቦ ባዕሎም ተናጊሩ ነቢይ ኢዩኤል ምዕራፍ 2 ካብ ቁጽሪ 12 ተጠሪቑ ብሓዘን ብብኽያት ብጾም ብጸሎት ናባይ ተመለሱ ኣነም ደሞ ናባኻትኩም ክምለስ እዚ እዮም ተግባራዊ ገይሮምና ነነዌ ሰባት ዮናስ ከይዱ ኣብ ጫካ ምቕማጥ ምስ ጀመረ ዳስ ንእሽተይ ጎጆ ምስ ሰርሐ ድሓር እግዚአብሔር ደሞ እንታይ ገበረ እታ ዳስ ዘጽልላ ጽላለ ይበራንና ኣምሓመ ውቀለ ሓረግ ኣብታ እግራ ውቀለ ኣብታ እግራ በቆለት ኣምሓም ድሓር ምስ በቆለት በቂላ ብሓደ ለይቲ በቂላ ለምሊማ እቲ ዝሰርሖ ዳስ ኣጽለለትሉ ፀሓይ ከይኣትዎ ገበረትሉ ዮናስ ብደስታ ተዋሓጠ የዋህ ዮናስ ደስ ዝበሎ ዛዳሰይ እውን ጽላል ረኺበላ ሃይማ ከምድላየ ክድቅስ ይበለ ዮናስ ድሓር ግን ሓደ ለይቲ በቂላ ንእግዚአብሔር መቸም ክገብሮ ዝሓሰበ ብሓደ ለይቲ ኣውቂሉ ብሓደ ለይቲ ከፍሪ ይኽእል እግዚአብሔር ዝሳኣሉ ነገር የለን ንእግዚአብሔር ዝኽወል ነገር የለን እመ ኣዴና ቅድስት ድንግል ማርያም እግዚአብሔር ዝሳኣሎ ነገር የለን እኮ ኢላ እያ ኣዴና ቅድስት ድንግል ማርያም ትወንበር ተቐሚጣ ተነበረት ኣብ ቤተ መቅደስ ደረቕ ወንበር እግዚአብሔር ከእምና ክነግራ እንተሎ መልአኩ ክብስራ እንተሎ እቲ ወንበር ተቐሚጣቶ ዝነበረት እኮ ስረው ጽፎ ቆጽሊ ለምሊሙ ነይሩ ለምሊሙ ንምንታይ እዩ ብዘይካ ሩካብየ በድንግልና ጸኒስኪ በድንግልና ክትወልድ እዩ ምስጢሩ ዘዩ እግዚአብሔር ዝሳኣሎ ነገር የለን ታዲያ እቲ ሓረግ ኣውቂሉ ናይ ዮናስ ዳስ ከምዚ ገይሩ ሸፈነሉ ደስ በለ ዮናስ ድሕሪኡ ደስ ምስ በሎ ግን ደስትኡ ከይወድእ እንዳሃለወ ደሞ እንታይ ኣዘዘ እግዚአብሔር ሓሰኻ ኣዘዘ ፃፀ ከይቀረዮም ንእግዚአብሔር ዝእዘዝሉ እግዚአብሔር ኩሉ ይዝዝ ድሓር ትፃፀ ወፂ እንታይ ገበረ ነታ ዝበቆለት ኣምሓም ነታ ዝበቆለት ሓረግ ነቲ ዳስ ዝሸፈነት ዝኸደነት ሓረግ ዮናስ ደስ ኢልዎ ኣብ ዝነበረሉ ጊዜ ነታ ሓረግ ሱራ ቆረፃታ ትፃፀ ተሓሰኻ ቆረፃና ድሕሪ ደሞ እንታይ ትኾን ድሕሪ ተቆሪፁ መቸም ስር ድሕሪ ዘይብሉ ሓረግ ይኹን ዕንጨቲ እንታይ ዝኸውን ይደረቕ ደሪቓ ቆፅላ ረገፈት ብድግ ተበለ ብደስታ ሓጒሱ ዝነበረ ዳሰይ ተሸፊና ኢሉ ልቦ ወዲቑ ደቂሱ ዝነበረ ዮናስ ብድግ ተበለ ፀሓይ ኣትይዎ ደሪቓታ ሓረግ ትቆፅላም ረጊፉ ወዲያ ረጊፉ ድሓር ሓዘነ እግዚአብሔር እንታይ በሎ እግዚአብሔር እንታይ በሎ ሓቀየ ዝብለካ ዮናስ ምእንተ ዝሓረግ እግዚአብሔር ሓዚንካ ዘይተኸልካ እያ ዘይኮስኮስካ እያ ማይ ዘየስተኻ እያ
حامد زي وسخ الله بعلا وغيلا بعلا زلملمت أنا وقية أنا زلملم قوة كم يقول كان نزي أتحازن ولا نزي أم قازي زاكت زحازن كامله أنا ما آمننا ويختم عزمته 120 شهر زاخلو مؤمنان للتوصروا عبيتي آمنتي إمنتهم زقلصوا بزيك هالصانات 120 شهر زاخلو مؤمنان زلوا ختما خمي غير زياتهم كتفهم يخيل كمي غير كتفهم يخيل زياتهم كناتي فطرت كويوم أنا كوي فطير يوم أنا كوي فطير وأمت غير يوم أو كوز أمت كو ما أنا وعليه زياتهم زيت أفيد كخمي غير كتحزن كاو زياتهم هذا دخل كايا حرب السحزيناتك يونس سحزيناتك بلد زيامين ممنان بزوحاتكو ጨርስና አንጠፍቆ ዝደሊና ሰባትኮ ለው ዮናስ ቢውህና እዩ ቢውህኖ ንምንታይ ዘይጠፍዝ በለ ነብይ ሐሰት ሐሳው ነብይ خبالي خاب ዝብል እዩ ሰባትኮ በኸፋት ጥልዓይለምኮ ጨርስና አንጠፍቆ ዝደሊ ሰባት አለው ለው በጥለም ጊዜ በዝለው ሰዓት በዝለው ወዋን ከጥፉና ዝንቀሳቀሱ ሰባትኮ ለው ዘይጠፉን ምን ታይለው ዘሐዝኑ ሰባት ኮለው እግዚአብሔር ደሞ ሰባት ከጥፉና በኸፋት ክልዓልተሎ ኖ ዚያተው ማናት ፍጥረትዮ አይጠፉን ሰብ ታሪኽዮ ናይ እምነት መሰረትዮ ክጠፉ ይሆኑ ብዙወለ እግዚአብሔር አይ ጨርሰው ዘይጠፉ ዘይጥፋና የሚለው ተቆምቢሰው ይወግሩ ዘሐዝኑ ሰባት ኮለው በዝለው ጊዜ ህይ ብዘለና አሉ ሰዓት በዚህ ሰዓት እዚ ዓለም ብሰልጠነሉ ዓለም ብዛዓበየሉ ዓለም ብዝተለወጠሉ ዘምሕብረተሰብ እዚኦም ከምና አይነነው የሰባት ክጠፉት ሓሲቦም ዝነበሩ ክጠፉ ኣለዎም ኢሎም ንጥፋት ዝምነዩና ብዙሓት እዮም ብዙሓት እዮም ታዲያ ንሕና ግን ካብ ጥፋት እንታይ ክንገብር ኣለና ክንመለስ تواسنا يسرت ديخن عرا نسا زياتنا سوات نسا غناتو بنسا هيوت نفسنا خن حدثا بنسا مخنياتنا بእግዚአብሔር ክንቀርብ ናይ ህይወት ምግብን መገብ ዘዓለም زياده خمسه ريايا كم صحايا كم صلاله صحاي نبي داوود يقول كم درق سعر ونت هيوت يموالي نوري كمون كم صحاي صلالوت صحاي صلالوت حي أبزين قوم تلنا في تلفيت هوينا خمس جرام بزين ريا نقوله وقت ستلا بزين ريا صلالنا مشت دمو بزين حالف تلا بزين عندنا عالمكم إياه نحن حيوتكم إياه تايد عن حنا تعنقبر لنا خذ قدادم يقبعنا نابد زيابير كن قرب يقبعنا مؤمنان ناب بيتك كريستيان كن مسي يقبعنا نساخنا تقبلنا صوم كويت لبابا وخن صوم يقبعنا كنصلي يقبعنا زسومن زي كاب صباح جميرو حسابرو نايلنو يصوم كساع 13 ناي تግራይ ጾም ተአውጀ ለቦታና ሰምዑሞ ሰምዑ መለመና ክትጾሙ ተዘጋጅሁም ደው ፈጽሙ ተዘጋጅሁም አቤት እስኪ አወዳት ወለ ፈጽሙ ተዘጋጅሁም እግዚአብሔር ጾምኩም ጾምኩም ዋጋ ዘለዎ ኸቡን እግዚአብሔር ፈቃድ ይሁን አጤታትና ተዘጋጅሁም ክትጾማ ጾማት ግን እግዚአብሔር ተቀብሉ ንምሕረት ዋጋ ገብረና ፈቃድ ይሁንልና ግድ ይሁንላትኩምን ካብ እግዚአብሔር ቸላይ ንበል ካብ እግዚአብሔር አንህራ እግዚአብሔር ሒስካ አይጽቦ በእውነቱ ንሕና ቤተ ክርስቲያን ኩሉ ጊዜ ክትዛረ ወቅት አልፎ ትግባ ነገር አፍና ሞሊና አፋ መሊያ በራ ኸፊታ ቤተ ክርስቲያን ኩሉ ጊዜ ያ ታልፈና ተውጀና ንሕና ግን شلكن ولا يقبعنا نا እግዚአብሔር ቃል እንሰምዕ ይገባና ሞተ ይቀርብ መቼ ለው ቀደም ከም ተቀስኩልኩም በእውነቱ ይዝብለኩም ሓደ ጊዜ በግልጽ እንናገር ተለና ይጽፎ በድብቅ ከይውልና ከይብላና ከይጸልና ከይጸላና ከይወቅስና ከይወቅሳና እንዳበልና
نبعلنا تقولنا نعهدكم دا قداناكم إن حد الجزء وزح جزء زقات منا إحنا نتعيو قدم وانترى يسلموا بهوت انتهلنا نحو እግዚአብሔር ቀሪና ና ህይወት ምግብ እንዳተገባና ስጎና ደግሞ እንቆርም እንዳተገባና ባዕሉ ቆሪሱም ቁሱጋይ ባዕሉ ወፍሲሱም ኩደመይ ካብዚ ዝበረኸቶ አይጠምን አይጸምን አብገነት አመንግስተ ሰማያት ጸጊቡ ይዝነብር ይሉ ቃሉ እንዳነገርና እንዳለወ ነገር ግን በህይወት እንዳለና ዳና እንዳለና ጨርስና ፈጽና ንስሐት ባል ፈርሃ አብየት አብየት ናው እግዚአብሔር ፊት ቀረብተለግ መልስና ታይከም ሆነ ፍርዱን ዑይና ንከፈሉ ፍርዱን ዑይና ንከፈሉ ቆራው አይ ገናየ እድሜና ቆባልና ንእዝዛ ኮይና ንመስል ናው እግዚአብሔር ቀረው ገናየ ቆልዓንዲ ቆልዓ ኮይንካ አይተቆረብ ቆልዓ ኮይንካ ነው እግዚአብሔር ይተቀረብ ዝብል የለ ገናንዲየ ታዲያ ቅድም ከዝበልኩም መስሐመምና በዝሆነ ነገር ተሸአረ ወጽፎ ቆርቡና ወይ ደግሞ በርኹን ከሉና አሮና ብዙ እዩ ተለምዶ ዝኒየው ማና ከው ደግሞ ህንወተለና ደግሞ ክንጥመቅተለና ቤተክርስቲያን ዝረገጽናያ ክንወት ደለና ደግሞ ሰባት ተሸክመው የሚወጽና አይፈጠነ አታ ቤተክርስቲያን ተሸክመው የሚወጽናና በሉ ንዕፍትሕና ክርስቲያኒና ነርና እንታይ ከተግባር ለኩም በቤተ ክርስቲያን ታይዝገወርኩም ወስተዋጽሎ አረለም እዚ እዩ ተናሃና هم እኮን የሁሉ ምእመናን ቤተ ክርስቲያን ትፍለጠና ኣብ መዝገባን እቶ ኣብ ችግርና ቤተ ክርስቲያን ክትበጽሕና ምእንቲ ናብ ቦታትና ንቅረብ ንስሓን እቶ ምስ እግዚአብሔር ንመኻኸር ምስ እግዚአብሔር እንነጋገር እግዚአብሔር አምላከ ቅዱሳን ምስኩላና ይሁን ስለዚህ ነበረን ጊዜ እግዚአብሔር ተመስገነ ይሁን كم تبزي أكبرنا زني حاتياتنا وجينا نساتنا نايم من قصور استخدم كون زي يردنا يعلنا